ዘይውዳእ ጉዕዞ። ኣብ ሓቀኛ ታሪኽ ዝተመርኮሰ ልብ ወለድ ዛንታ። ጸሓፍን ኣንባብን ሃገር ገረዝጊሄር ሃገሪኖ። ቀዳማይ ክፋል። ምዕራፍ 1። ከም ኩለን ገጠራት ኤርትራ፣ ኣብ ሓንቲ ትሕተ ቅርጺ ዘይብላ ድኻ፣ ግን ከኣ ጻዕራምን ህርኩትን ህዝቢ እትውንን ዓዲ እየ ተወሊደ። ብልክዕ ዝተወለድኩሉ ዕለት እኳ እንተዘይፈለጥኩ፣ ከምቲ ደይ ትብሎ ግን ድሮ በዓል ኣቡነ ኣረጋዊ ሓምለ 1981 እዩ። ካብ ኣቦይ ጊላዝጊ ወልደ ዮሃንስ፣ ካብ ኣደይ ሃንሱ ዓንዶም እዩ ተወሊደ። ቦኽሪ ወዶም ስለ ዝነበርኩ ኸኣ ቦኽረ ኢሎም ሰየሙኒ። ብድሕረይ ኣከታቲሎም ሓደ ወድን ክልተ ኣዋልድን ወለዱ። ነቲ ወዲ ሃብተኣብ፣ ነተን ኣዋልድ ድማ ርግበን ጽርሓን በልወን። ድሕሪኡ ግን ኣደይ ብዙሕ ስለ ዘይጠዓየት፣ ከምቶም 10፣ 12 ቆልዑ ዘለውወን ስድራ ቤታት ክንከውን ኣይተዓደልናን። ገዛና ሰሓቕን ወኻዕታን ዘይፍለያ ሕጉስቲ ስድራ ነበረት። ሓደ ካብቲ ካብ ኣእምሮይ ዘይፍለ ዝኽሪ፣ እቲ ኣብ ግዜያት ሃንሰ መስቀለ ኣብ ኣጋ ግዜ ኣቦይ ካብ በረኻ ሰዊት ዕፉን ሒዙ ይኣቱ እሞ፣ ኣደይ ድማ ካብቲ እቶን ጓህሪ ጽሒራ ኣብ ማእከልና ምስ ገበረቶ፣ ዕፉን ጠጠቢስና ክንበልዕ፣ ኣብ መንጎ ድማ ኣደይ ነቲ ድቕቕ ድቕቕ ዝበለ ደነንሽ ኣምጺኣ ትመቕለና እሞ፣ ኣብቲ ጓህሪ እናጠበስና ብውዑይ እንከሎ ሓሕ እንዳበልና ክንበልዕ። ኣቦይ ድማ፣ "ኣቱም ቆልዑ፣ ይዝሓለልኩም እንዶ፣ ኣስናንኩም ከይውድኣኩም" እናበለ ክቑጥዐልና ፈጺሙ ካብ ኣእምሮይ ዘይሃስስ ዝኽሪ እዩ። መቸም ናብራ ገጠር ኣዝዩ ኣድካምን ከቢድን እኳ እንተኾነ፣ ቅድሚኡ ዝኾነ ይኹን ናብራ ከተማ ፈቲኑ ዘይፈልጥ ግን ኣዝዩ ጥዑም እዩ። ኣቦይ ጻዕራም ሓረስታይ እዩ ነይሩ። ኣነ ድማ ከም ነፍሲ ወከፍ ወዲ ዓዃይ እግሩ እግሩ እናኸድኩ ናብራ ሓረስታይ ተተሓሓዝክዎ። መቸም ኣካዳሚያዊ ትምህርቲ ብዓድና ክትረክብ ዘይሕሰብ እዩ። ከይሕሱ ግን ሓደ ወዲ ዓድና ምስ ጎበዘ ናብ ሓወቦኡ ከተማ ኣትዩ ዝተማህረ ኣለና። ደብዳቤ መጺካ እውን ኣንባቢ ክትረክብ ጋዶ እዩ። ዕድመ ንእስነተይ ከምኡ እናበለ ኸደ። ውሃ ዘበለ ሓረስታይ ኮይነ ነቦይ ክሕግዝ ጀመርኩ። ወረ ሓደ ሓደ እዋንሲ፣ "ንስኻ የዕርፍ፣ ኣነ ክውዕል እየ" ኢለ ነቦይ የትርፎ ነበርኩ። ኣብ ስራሕ ገዛ ድማ እተን ክልተ ኣሕዋተይ ከም ኩለን ኣሓትና ብንእስነተን ዋሕሊለን የማናይ ኢድ ኣደይ ኮይነን ነበራ። እቲ ምንኣሰይ ሓወይ እውን ብሓደ ዓመት ጥራይ ስለ ዝዓብዮ፣ ኩሉ በጺሕዎ ነበረ። ኣነን ሃብተኣብ ሓወይን ንባሕሪ ክንወፍር ከለና፣ ኣቦይ ምስ ኣሓተይ ኣብ ዓዲ ንዘሎ ሕርሻ የካይድዎ። ኮታስ ስድራ ቤትና ሓኾት እናበለት ጽቡቕ ናብራ ትነብር ነበረት። ሒደት ኣባጊዕ፣ ጽምዲ ብዕራይ፣ ሓደ ኣድግን ሰለስተ ላምን ስለ ዝነበራና፣ ጠስምን ብራሕን ካብ ቤትና ኣይፍለን እዩ ነይሩ። ወይለይ! ኣደይ ትፈትወን ቁሩብ ደረውህ እውን ነይረናና እየን። ኣደይ ናብ ገለ ውጽእ እንተ ኢላ፣ ምስቲ ንእሽተይ ሓወይ እናጎየና ናብታ እንዳ ደረውህ ኢና ንኸይድ። እተን ዝረኸብናየን እንቃቑሖ ድማ ቅልው ቅልው ኣቢልና ነለቋምጸን። እታ ብትኪ ዝተላሕደደት ድስትና ድማ ከምታ ዝነበረታ ግርም ጌርና ሓጺብና ናብ ቦታኣ ንመልሳ። ኣነን ሃብተኣብን ንጉብዝ፣ ኣቦና ድማ ይጉብጥ። ነቦይ ዕድመ ኣይኮነን ዘእርጎ ነይሩ። እንታይ ደኣ እቲ ዕረፍቲ ዘይህብ ናብራ ሓረስታይ፣ ከምኡ እውን እታ ደጋጊማ ትመላለሶ ዝነበረት ግናይ ዓሶን እየን ዘዳኽምኦ ነይረን። ግን ብቐሊሉ ኢዱ ዝህብ ወላዲ ኣይነበረን። ክልተ መዓልታት ንእዲ እንተሒዙ ዓቕሉ ጽብብ ይብሎ እሞ፣ "ደሓን እየ፣ ኣይሓውየን ድየ?" ኢሉ ብሓቦ ተንሲኡ ኣብቲ ጎደቦ ዓድና ኮለል ኮለል ይብል ነበረ። ኣብ ሳልስቱ ድማ ብሓቦ ናብ ማሕረሱ ይወፍር። ኣነን ሃብተኣብ ሓወይ ንባሕሪ ክንብገስ ከሎና፣ እንተገደደ ናይ ሰለስተ ዋርሕ ዝኸውን ቀለብ ንድሩይ ኣድግና ጽዒንና ኢና ንወፍር። ቀለብ ዶ ኢለኩም? ብዘይካ ሓሪጭ ስገም ወይ ድማ ሓንፈጽ ካልእ እኮ የብልናን። እተን ሓሪጭ ኣቖምጥዕ ኣቢልና ኣብታ ንእሽተይ መቑሎ ሰንኪትና ምስ ጸባ እናካፈና ኢና ንናበር። ስሕት ኢልና ድማ መፈንጠራ ቆቋሕ ድንሽ ጌርና ነጻውዶ እሞ፣ ቆቋሕ እውን ኣይንስእንን ነበርና። ቆቋሕ ቃቕ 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 እንተ ኢላ፣ ግርም ለውጢ እኳ ንረክብ እናበልና፣ ተጓይና ናብታ መፈንጠርያ ንኸይድ ነበርና። ወዮ ቆቋሕ ቅልጥ ቅልጥ ኣቢልና፣ ሒደት በርበረ ጌርና፣ ከም ገለ እንተ ተረኽበ ሒደት ዘይቲ፣ ተዘየለ ድማ ማይና ጠጢቕና፣ ጨው ኣብዝሕ ኣቢልና፣ ምስ ቅጫ ፈትፊትና ንዕንገል። ኩሉ ምስ ሓለፈ ጥዑም እዩ። ሓቂ ይሓይሽ፣ ናብራ ባሕሪ ኣዝየ እየ ዝፈትዎ ነይረ። የማነ ጸጋምካ ብሓምላይ ኣቑጽልቲ ተኸቢብካ፣ ማይ ጀለም ክብል፣ ግመ፣ ዛዕዛዕታ፣ ብዘይካ ፋጻ ናይ ኣዕዋፍን ሽውሽውታ ንፋስን ካልእ ረባሺ ድምጺ የሎን። ካብዚ ዝጥዕም እሞ እንታይ ከ ይህሉ? ባሕሪ ክንወርድ ከለና ጥሪት ሒዝና ኢና ንወርድ። ጥሪትና በሊዐን ብጽጋብ ልምጽምጽ ይብላ እሞ፣ ንሕና ድማ ብሓጎስ ጭድድ ፍንጭሕ ክንብል ንደሊ። ብዘይከን እንታይ ዶ ኣለናይ? ጎኒ ጎኒ ድማ ድንሽ፣ ዱባ፣ ዕፉን ኣብ ባሕሪ ንዘርእ ኢና። ዓፈፉን ምስ ሰወተ፣ ኣየወ ሕጂ ኮይኑ ተራእየኒ። ኣጋ ግዜ ጥሪትና ዳጒና፣ ኣብታ ናይ ላዕሊ ናሕሲ ጥራይ ዘለዋ ህድሞ ሓዊ ሁር ኣቢልና ዘለና ምስ ተቋደስና፣ ሰዊት ዕፉን ምስቲ ዒፍ ዝብል ግመ እናበላዕና ከነዕልል ኢና ንሓድር። ሓዊ ሙሉእ ለይቲ ሁር ክብል ዝሓድር። ኣብቲ ደንበ ኾንካ ምስ ተመዓዱ፣ ፈቐድኡ ሁር ዝብል ሓዊ ኣብ ፈቐዶ ደንበታት ኢኻ ትርኢ። ኮታ ናብራ ባሕሪ ዘይተመናውን ጥዑም እዩ ነይሩ። ወይለይ፣ 10 ግዜ ባሕሪ ክብል ከለኹ፣ ምስቲ ቀይሕ ባሕርና ከይተሓወሰኩም፣ ባሕሪ ማለተይ፣ እቲ ኣብ ዳርጋ ኩለን ዞባታት ሃገርና፣ ብዘይካቲ ብዝናብ ክረምቲ ብዓደይ እትሓርሶ መሬት፣ ወቕቲ ክቕየር ከሎ፣ ካብ ከባቢኻ ርሕቕ ኣቢልካ ከድካ ካልኣይ ክረምቲ እትረኽበሉ ንእትሓርሶ ቦታታት፣ ብልምዲ እነዘውትሮ መጸውዒ ስም እዩ። ስለዚ ባሕሪ ክደጋግም ከለኹ፣ በዚ ዝበልኩኹም ቦታ ተረድኡለይ ኢኹም። ንዓዲ ክንኣቱ ከለና ጥሪትና ጥዒምወን፣ ዱባ፣ ዕፉን፣ ድንሽ፣ የእዱግና ጽዒንና፣ ገጽ ስድራና ንምርኣይ ሂፍ እናበልና ነቲ መንገዲ ስትይ ኢና ነብሎ ነርና። ወይለይ፣ ረሲዐልኩም እባ። ኣብ ባሕሪ ከም ገለ ሓርጭ እንተወዲእና፣ ካብቶም ኣብቲ ከባቢ ዘለና ጓሶት ደቂ ዓዲ፣ ንሓደ ሰብ የእዱግና ኣዕጫው ጽዒንና ናብ ዓዲ ንሰዶ እሞ፣ ኣምሳይኡ ድማ ሓርጭን ወረ ዓድን ሒዝልና ይመጽእ እሞ፣ መጋርያ ኣጒድና ሙሉእ ለይቲ ንሕና ሃ ክንብል፣ ንሱ ድማ ወደያ እገለ ከም ዝበለ፣ ጓልያ ኩስቶ ከም ዝገበረት ክንብል ምድሪ ትወግሕ። ኣንጊህና ድማ ናብራ ናብራ ቀደምና፣ ገሌና ከብቲ ሒዝና ናብቲ ሸኻ ክንወፍር ከለና፣ ገሌና ድማ ናብ ኮስኳስን ጻህያይን ንወፍር። ኮታ ናብራ ባሕሪ ከምዚ ነበረ። ምዕራፍ 2። ሓደ እዋን ኣብ ከባቢ 1997 ናይ ህይወተይ ኣንፈት ዝቕይር ኩነት ተፈጠረ። ከም ወትሩ ኣብ ባሕሪ ከለኹ፣ ኣብቲ ከባቢ ሓንቲ ሓይሊ ናይ ሓይልታት ምክልኻል ኤርትራ፣ ኣባላት ሻድሻይ ዙርያን ሓምሻይ ዙርያን ዝርከብዋ ዓስከረት። ብዙሕ እዋን ኣብ ኣጋ ግዜ ምሳቶም ከነዕልል ጀሚርና ነበርና። ብፍላይ ምስታ ካልኣይቲ ጋንታ ኣዚና ተቐራሪብና ስለ ዝነበርና፣ ቀጻሊ ክንመጽእ፣ ከምኡ እውን ቅያር መግቢ ክኾነና ምስኣቶም መጺና ክንምገብ ይደፋፍኡና ነበሩ። ሽዑ እየ ድማ ምስ እድሪስ ዝተባህለ ኣባሎም ዝተላለኹ። እድሪስ ከደራይ ሕብሩ፣ ቁንጹብ ነብሲ ዝውንንን ኣብ መፋርቕ ዕስራታት ዝርከብ መንእሰይ እዩ። ኣባላት እታ ጋንታ ብንጥፈቱ ኣዝዮም እዮም ዝፈትውዎ። ኣብ ግዜ ስራሕ ወለቕ ዘለቕ ዘይብል፣ ኣብ እዋን ጸወታ ድማ ንምልእቲ ጋንታ ዘነቓቕሕ፣ ኮታስ ብኹሉ ንጥፈታቱ ዝድነቕን ዓይኒ ጋንታ ክትብሎ እትደፍርን መንእሰይ እዩ ነይሩ። ኣነ እውን ህርኩትን ንቑሕን ሰብ ምንባሩ ቀልጢፈ እየ ቆብ ኣቢለዮ። ከም ኩሎም ኣባላት እታ ጋንታ ክፈትዎን ቀሪበ ከዕልሎን ግዜ ኣይወሰድኩን። ንሱ እውን ግዲ ውቃበ ባሂልዎ ቀልጢፉ እዩ ቀሪቡ ከዕልለንን ክጨርቀለይን ጀሚሩ። ቅርርብና ድማ ካብ መዓልቲ ናብ መዓልቲ እናሓየለ መጸ። ኣብቲ ፈለማ እዋናት እቲ ምሸት ምሸት ናብኣቶም ምምጻእ ቁሩብ የሰክፈና እኮ እንተነበረ፣ በብቑሩብ ግን ምስ ኩሎም ኣባላት እታ ጋንታ ጽቡቕ ስለ ዝተወሃሃድና፣ ስክፍታና ቅልል ስለ ዝበለልና፣ ፈለማ ኣብ ሳልስቲ ራብዕቲ፣ ጸኒሕና ድማ ዳርጋ መዓልታዊ ክንመጽእ ጀመርና። ኩሎም ብፍሕሹው ገጽ ይቕበሉና እኳ እንተነበሩ፣ ናይ እድሪስ ግን ሕልፍ ዝበለ እዩ ነይሩ። ንዓይ ካብቶም ብጾተይ ዝያዳ ድማ ኣጸብቕ ኣቢሉ እዩ ዝቕበለኒ ዝነበረ። ቦኽሪ ቦኽሪ፣ በዓል ቁምጣ ስረ፣ ምድረ ሰማይ ገይርዋ ዕምብረ። ወትሩ ምጽእ ምስ በልኩ ዝደጋግማ ዝነበረ ሓውሲ ግጥሚ ዘረባ እያ። ያእ ወሪድኒ፣ ሰብ ስረስ ኣለኹሞ ደኣ ይብሎ እሞ፣ ኣታ ወዲ፣ ግደፍ እባ ግደፍ። ሰብኣይ ደኣ ከምዚ ናትካ ሻፉኡ ተተርኢሱ፣ ኣብ ማእከል በረኻ ምስ ተመን ገባበል፣ ምስ ኣራዊት መሮር ክሓድር ኣለዎ እምበር፣ ክላእ፣ ከምዚ ናትና ደኣ ራሻዊት ሓቒፍካ ዶ ሕደር ኢልካዮ ኢኻ? ይብለኒ እሞ፣ ተቐላጢፉ ናብ ምቕራብ ድራርና ይኣቱ። ኣብቲ ፈለማ፣ እታ ራሻዊት ሓቒፍካ ይሕደር ዝብለኒ ዝነበረ፣ መን ደኣ ኮይና ራሻዊት ትበሃል? ዋዕ! ኩሎም ዝፈልጦም እየ። እንተ እዛ ራሻዊት ትበሃል ተሓቒፋ ትሓድር ዘላ መርዓት ውሻጠ ደኣ መን ኮይና? ከመይ ቢሎም ከ ጓል ሓቒፉ ክሓድር ክፈቕዱ? ይሕሰብ። ክላእ፣ ትም ኢልካ እዩ ኣዛርበኒ ደልዩ ይብል እኳ እንተነበርኩ፣ ድሒረ ግን እታ ተሓቒፋ ትሓድር ዘላ መርዓት ውሻጠ፣ እታ ተተርኢስዋ ዝሓድር ዘሎ ካላሽን ምዃና ምስ ፈለጥኩ፣ ነዛ ነብሰይ ባዕለይ ሓፊረላ። ከምዛ ፈሊጦምኒ ኩሎም ዝስሕቁኒ ዘለዉ መሲሉኒ ኣብዛ ጽፍረይ ክኣቱ ደለኹ። ጸኒሐ ግን ግምታተይ ንዓይ እውን ኣስሓቐኒ። እድሪስ ብኹሉ ንጥፈታቱ ዝነኣድ ወተሃደር እኳ እንተኾነ፣ ካብ ምሒር ድቃስ ምፍታው፣ ኣብ ግዜ ዋርድያ ነዛ ብረቱ ሕቑፍ ኣቢሉ፣ ከምዛ ትኩር ከልቢ ኣብ ኣፍፌት ቤቱ ኮይኑ ተምጥልዕ ኢሉ ቤቱ ከይድፈር ዝሕሉ፣ እድሪስ እውን ነታ ሓመዳዊ ሕብሪ ዘለዋ ኣንሶልኡ ፈውሲ ቁሪ ኢሉ ዝተጎልበበ እናመሰለ በጥ ኢሉ ስለ ዝድቅስ ቀጻሊ እዩ ዝቕጻዕ። ወተሃደራት ምስ ዝብድሉ ዝእሰርዋ ሄሊኮፕተር ዝበሃል ኣተኣሳስራ ንፈለማ ግዜ ዝረኣኹሉ፣ እድሪስ ኣብታ በብተራ እናኸዱ ዋርድያ ዝሓድርዋ ጎቦ ከም ኣመሉ ኣብ መንጎ ሓለውኡ መራሕ መስርዑ ደቂሱ ከሎ ስለ ዝረኸቦ፣ ንጽባሒቱ ተኣሲርዋ ዝወዓለ መዓልቲ እያ። ሽዑ ኣብቲ ዒፍ ዒፍ ዝብል ግመ፣ ከምዛ ንማሕረዲ ዝተዳለወት በጊዕ ኣውደ ዓመት፣ ብኣፍ ልቡ ደቂሱ፣ የእጋሩን የእዳዉን ንላዕሊ ተሸንኪሩ ምስ ረኣኽዎ፣ ኣዝየ ሰንበድኩን ደንገጽኩሉን። እንተኾነ፣ ምስ ግዜ፣ እንተ እድሪስ ምድቃስ ነይገድፍ፣ እንተ ወዲ ናራ ኸኣ ምሽንካር ዘይገድፍ እናኾኑኒ ምስ መጹ፣ ለመድክዎ። ወዲ ድሙ ነይገድፍ ግብረ እሙ። ግደ ሓቅስ ወዲ ናራ እውን ገመድ ሒዝካ ኢኻ ትዛወር መስለኒ። በቃ ዛዕ ከተብሎ ክትነብር። ሓደ ሓደ እዋንሲ እታ ሄሊኮፕተር ናብዛ ናይ ውግእ መን እዮም ዝብልዋ ናብኣ ቀይረሉ ይብሎ እሞ በቲ ጥዑም ጸያፍ መልሓሱ፣ ኣታ ወዲ ንስቲካ ከምዚኣ ናቱ ኣብዚኣ ጎኑ ትወድቅ ደሊካ ኣለካ መስለኒ። ብሓቂ ትፈትዎ እንተኮይንካ ቁሩብ ሳታት ኣብርዮ። ትከይልካ ና ና ና ና ና እናበለ ናባይ ገጹ ገመድ ሒዙ ይመጽእ እሞ ብዙሕ ግዜ ናጎየኹ ናብታ ኣብ ጥቓ እድሪስ ዝእሰረላ ብዚንጎ ዝተሰርሐት ክሽነኦም ከይደ ስለ ዝዕቆብ፣ እቲ ተኣሲሩ ከሎ እውን ጭርቃን ዘይገድፍ እድሪስ፣ ተገጢምካ ኢኻ፣ ኣምሲልካ ኢኻ ናብታ ክሽነ ከይድካ ትዕቆብ፣ ተረፍ መረፍ ክተኣራሪ። ኣንታ መድሩባ፣ መኣስ እዩ እድሪሰይ ዝእሰረለይ ኢኻ ትብል ምሽ? እናበለ ተሸንኪሩ ከሎ እውን ይላገጽ ነበረ። በዝን ወዲ ከምዝን እድሪስ መመሊሰ ይፈትዎ ነበርኩ። ሽሕ እኳ ተፋቲናን ተቐራሪብናን እንተነበርና፣ ዕርክነትና ዝያዳ ቅርበት ወሲኹ፣ ብሕት ኢልና ናይ ልብና ክነዕልልን እሂን ምሂን ክንበሃሃልን ዝጀመርናላ ኣጋጣሚ ከምዚ ነበረት። ሓደ ወጋሕታ በትረይ ሒዘ ናብቲ ስግርና ዝነበረ ደንበ እንዳቦይ ከበዶም፣ ተስፋማርያም ወዲ ወዶም ነቦይ ከበዶም፣ ምናልባት ዓዲ ክኣትው ሓሳብ እንተለዎ፣ ገለ መቃነይ ዝኾነኦም ሒደት ዱባ ከማልኦ ስለ ዝደለኹ፣ ደሃዩ ክገብር መሬት ቅድሚ ምውግሑ ናብ ደንበኦም ኣምራሕኩ። ከም ወትሩ፣ እቲ ክትነብረሉ ዘብህግ ኩነታት ኣየር ዒፍዒፍታ ኣይተሓደጎን ነይሩ። በሳጉማ ጓሳ ነቲ ዝነበረ ምኡዝ ዛሕሊ ወጋሕታ እናስተማቐርኩ፣ ብየማነ ጸጋመይ ኣጉላዕሊኡ ታሕታሕ ዝብል ዝነበረ ኣቑጽልቲ፣ ምስቲ ዓሲልዎ ዝነበረ ዛዕዛዕታ እናገላላሕኩ፣ ኣብዚ ክብሎ ዘይክእል ሓሳብ ተሸሚመ፣ ነተን ዳጒነየን ዝነበርኩ ከብተይ ብእዋኑ ተመሊሰ፣ ዝሕለባ ከብተይ ሓሊበ፣ ዝዳጎና ዳጒነ፣ ዕለታዊ ናብራይ ንምክያድ ሂፍ እብል ነበርኩ። ስጋኹም እየ ዝብለኩም፣ ባሕሪ ጥዑም እዩ። ወላ እኳ እቲ መንብሮ ክብድ ዝበለ ይኹን፣ ኣዝዩ ምቁር እዩ። ኣብ እግሪ እቲ ዓበይቲ ግራብ ኣውሊዕ ኮንካ፣ ነቲ ዒፍ ዝብል ግመ እናስተማቐርካ ትሕልፎ ህይወት ከመይ ጥዑም ምዃኑ ባዕልኹም ገምትዎ። ልክዕ ከምቲ ኣብ ሕጽኖት ዝወርሐት መርዓት ሙሉቕሉቕሉቕ ዝብላ ጽቡቓት ከብትኻ እናመዓደኻ፣ ካዕ ኣታ ሎሚ ኮይኑካ ተራእየኒ። ኮታስ ነታ ብዕላል እምበር ርኢናያ ዘይንፈልጥ እንሓልማ ምድረ ገነት ኣብኣ ዘለኻ ኮይኑ እዩ ዝስምዓካ። ጓል መንገዲ ዘረባ ዶ ኣምጽኤ ኣመንግየኩም? ንቐጽል በሉ እስከ። ደንበ እንዳቦይ ከበዶም ብእዋኑ ብጽሕ ኢለ ግልብጥ ክብል ሂፍ እናበልኩ ከለኹ ግንብንብ ስለ ዝበለኒ የማነ ጸጋመይ ቁሊሕሊሕ በልኩ እሞ ንድሕሪት ግልብጥ እንተበልኩ ሰለስተ ኣብ መንገዲ ክወግሖም ዝቐረበ ሰሳሓ ብልዕ ከብሉ ዝወርሑ ዝመስሉ ከክንዲ ከላእ ዝኾኑ ዛብእ ይዝንብዩኒ ከም ዘለዉ ተረዳእኩ። ሻቡ እታ ናይ ኣቦይ ዘረባ ዝብኢ ቀዲሙ እንተርእዩካ ጽዕን እዩ ዝብለካ ዝብላ ዝነበረ ዘረባ ዘከርኩ። ዋይ ደቂ ተካሊት፣ እምበኣር ተራኺብና እናበልኩ፣ ነታ ካብ ቁልዕነትና ኣትሒዝና ንፈልጣ ዝነበርና ዝብኢ ጎፍ እንተኢልካ፣ ተቓላጢፍካ ናብ ጥቓኻ ዘሎ ድነ እቶ ዝብል ዘረባ ዘከርኩ እሞ፣ ከይተሰናበድኩ ናብታ ኣብ ጸጋመይ ዝነበረት ዓባይ ገረብ ሳግላ ኣላገስኩ። ዝብኢ ዕደ ደኣ እንታይ ከይትገብሪ? ኢለ ክሳብ መሬት ወገግ ዝብለለይ ኣብቲ ድነ ኣተኹ። ወዮም ኣዛብእ ኣብ ቅድመይ ኪርኪር እናበሉ ከም ኣንበሳ ቀቲሉ ዝኣተወ ሓኔታ ክዕፍክሩን ከዕለብጡን ጀመሩ። እቲ ጸጸኒሖም ዝገብርዎ ዝነበሩ ታህዲድ ወላ ከርዕደኒ ኣይከኣለን። እቲ ምንታይሲ ወዲ ሓረስታይ ንዝብኢ እምብዛ ኣይፈርሆን እዩ። ግደ ሓቂ እውን ካብ ንኣሽቱና ብፍላይ ከኣ ኣብ ባሕሪ ምስ ኣዛብእ ጽቡቕ ሌላ እዩ ነይሩና። ዋይ ደቂ ተካሊት፣ ብእዋኑ ግልብጥ ኢለ ከይምለስሲ መኻልፍ እናበልኩ ኣጉረምረምኩ። ዳርጋ ፍርቂ ሰዓት ኣቢለ ምስ ጸናሕኩ ጣሕሸምሸም ስለ ዝሰማዕኩ፣ ወይለየን ዘን ኣዛብእ ተጸዋዊዐን እየን መስለኒ። ሕጂ ኸኣ ተወሰኽቲ ዛብእ ምስ በልኩ ግን ድምጺ ሰባት እየ ሰሚዐ። ሓንቲ መስርዕ ካብ ናይ በዓል እድሪስ ጋንታ ኣብቲ ስግርና ዝነበረ ጎቦ ዋርድያ ሓዲራ እያ ትምለስ ነይራ። ሃንደበት ድማ ኣዛብእ ዝብል ድምጺ ሰማዕኩ እሞ ሃንደበት መሰናበዲ ግዲ ክኾኖም ኢሎም ክልተ ጥይት ተኮሱ። ወዮም ሎምስ ኣይንሓድገካን ክብሉ ዝጸንሑ ዛብእ እግረይ ኣውጽኒ ኢሎም በርገጉ። በዓል እድሪስ ክርእዩኒ ስለ ዘይጸንሑ ሰላማት በልክዎም። መርሓባ መን ኢኻ በሉኒ እሞ በኹረ ምዃነይ ሓቢረ ዘጓነፈኒ ሕጽር ኣቢለ ኣዕለልክዎም። በቃ ከምዛ ምስ ኣኽላባት ዝጸናሕካስ ኣቋናጽብ ኣቢልካዮም በለኒ እድሪስ ፍሽኽ እናበለ። ክላእ ዝብኢ ዕደ ደኣ እንታይ ዋጋ ኣለዋ ኢልካ ኢኻ እታ ቁሩብ ደኣ ኣመናገየናን እምበር ካብ ፈኸራ ሓሊፈ እንታይ ከገብራ ስለ ዝበልክዎ ኩላቶም ብሓባር ሰሓቑ። እሞ ከይታናኾሉኻ ምሳኻ ዘይከይድ በለኒ እድሪስ። ኣይፋልካን በጺሐ እንድየ ደሓር ከኣ ወጊሑ ስለ ዝኾነ ናብ መዋዓልኦን ክኸዳ እየን በልክዎ ነቶም ከቲሮምኒ ዝጸንሑ ኣዛብእ እናነኣኣስኩ። ድሕሪ ቁሩብ ምዝራብና ግን እድሪስ እናዕለለኒ በጺሕና ክንምለስ የእመነኒ እሞ ንብጾቱ ከርክቦም ምዃኑ ሓቢሩ ምሳይ ናብ ደንበ እንዳቦይ ከበዶም ከደ። ድሕሪኡ ምስ እድሪስ ኣዚና ተቐራረብና።